ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ፕራይም ሚኒስተር ናይ ዩኬ ኪር ስታርመር ብመንገዲ ኤክስ ኣካውንቶም ገይሮም ሓደ መልእኽቲ ኣመሓላሊፎም ኣለዉ። ኣብዚ ኣመሓላሊፎሞ ዘለዉ ነዚ ዝስዕብ መልእኽቲ ኣመሓላሊፎም ኣለዉ። ናብ ዩኬ ብዘይ ዝሓለፈ ሰሙን ነዞም ክልቲኦም ከም ኣርእስቲ ብናይ ፍቕሪ ጉዳይ ነምጽኦም ኔርና ትዝክርዎም ትኾኑ። ሎሚ ከም ዝዘርግሓቶ እሳ ግን ተኣሲሩ ከም ዘሎ እዩ ትሳ ትብሎ ዘላ ንስማዓዮ እሞ። እዚኦምን ካልኦትን ኣብዚ መደብ እዚ ብሰፊሑ ክንከታተል ኢና። ናፍቖት ማዕዶ ኣሰላቺና ዶ? ናፍቖት ማዕዶ ኣዳኺሙና ዶ? ናፍቖት ማዕዶ ናፍቖት ማዕዶ ኣሰላቺና ዶ? ኣሰላቺና ዶ? ናፍቖት ማዕዶ ናፍቖት ማዕዶ ኣሰላቺና ዶ? ኣዳኺሙና ዶ? ዓዲኮት ያዴ ከሓንዮት ያዴ ዓዲኮት ያዴ ከሓንዮት ያዴ። ብመጀመርታ ግና ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ፣ ላይክ ብምግባር ናዚ ቻናል እዚ ቤተሰብ ኣባል ክትኾኑ ብኸዚተ ይላቦ። ኩልኹም ሰብስክራይብ ግበሩ፣ ኩልኹም ላይክ ድማ ጌርኩም እዚ ቻናል እዚ፣ እዚ ቪድዮ እዚ ቀጽልዎ። ዳይ ላብ ቪድዮታትና ንቐጽል። እሺ ፋሚሊ፣ በቲ ፈለማይ ቪድዮና ንቕጽል ኣለና። ሰናይ ምክትታል። ሰላም ሰላም ክቡራት ተኸታተልቲ መደባተይ፣ ከመይ ትኾኑ? ከመይ ትህልዉ? ሰላም ንኽትህልዉ በዓል ሙሉእ ተስፋ እየ። ኣነ ሓውኹም ኤርምያስ እየ፣ ወይ ከዓ ኤርሚለ ኪንግ ብዝፍለጥ ኣብዚ ቲክቶክ። ኣጋጣሚ ናይዚ ትርእይዎ ዘለኹም ሓውና ኣቐድም ኣቢለ ሸር ኢለያ ጸኒሐ እሞ፣ ኣነ ኸኣ ኣብ ሰሃራ ዝነበረ ሽግር ብኻራ ክፈራርሕዎ ማዕተቡ ክበትኩሉ ምስ ረኣኹ ብጣዕሚ ደንጊጸ እየ ሸር ኢለዮ ማለተይ። ሸር መበልየ ምኽንያት ብጸሎት ክንሕግዞ፣ እግዚኣብሔር ናይ ብዙሓት ሰባት ሰሚዑ ተምሃሮ ካብቲ ዘለዎ ሽግር መዋጽኦ ንክፈጥረሉ ኢለ እየ ሓሲበ ነይረ እሞ፣ ኣጋጣሚ ብውሽጢ ብሩኻት ኣሕዋተይ ወይ ፈተውተይ ጽሒፎምለይ ጸኒሖም፣ እዚ ሓውና ካብታ ዝነበራ ሽግር ወጺኡ ጉዕዞ ጀሚሩሉ ኢሎሙና ኣለዉ። ተመስገን ኣምላኽ። ኣምላኽ እንታይ ይሰኣኖ? ብጣዕሚ ተሓጒሰ፣ ክብሎም ተሓጒሰ ኣይፈልጥን እየ። ማለተይስ ሕሰም ክፋእ ናይ ሓውኻ ክትርኢ ብጣዕሚ ደስ ኣይብለካን እዩ። እግዚኣብሔር ግን ካብ ኩሉ ሽግርን መከራን እንኳዕ ኣውጸካ፣ ናብቲ ዝደለኻዮ ቦታኻ ብሰላም የብጽሕካ ሓወይ ብሩኽ። እወ ቤተሰብ ኩለኹም ኣብ ኮሜንት እንኳዕ ብሰላም ካብዚ ቦታ ካብዚ ኩነታት ብሰላም እንኳዕ ኣወጻኻ፣ ፈጣሪኻ እንኳዕ ሓገዘካ እናበልኩም ደስ ዝበለኩም ሓሳብ ኣስተያየት ሃቡ ኢኹም። ንቐጽል። ዝኾነ ይኹን ሰብ ካብ ህይወትካ ክኸይድ እንድሕር ደልዩ እንዳረኣኻ እንዳሰማዕኻዮ ማዕጾ ከፊትካ ኣፍ ደገ ኣውጺኻ መኪና ከይትሃርሞ ብሽክለታ ከይትሃርሞ ሓልዮት ኣርኢኻ ኢኻ ተፋንዎ። በቃ እንዳሓለኻ ማለት እዩ። በቃ ጨኪንካ ከም ትኽእሎ ክተርእዮም ክትክእል ኣለካ። ገለ ሰባት ጨኪንካ ዘይትኽእሎ ዝመስሎም ኣለዉ። ጨኪንካ ከም ትኽእሎ ክተርእዮም ክትክእል ኣለካ። ለውሃትካ ድኽመት ዝመስሎም ሰባት ስለ ዘለዉ ነቲ ናትካ ሰይጣን ኣደቅሶ እምበር ኣይትቕተሎ እኳ ዝበሃል። ምሽ ምስ ወዲ ምቕራብ ጌጋ እዩ እንዳበልኩም ኣዕቢኹምኒ። ምስ መን ወዲ ክቐርብ ዶ ርኢኹም ትፈልጡ ኢኹም? ዕድልቲ እንዲኺ ዲኑ ጓለይ። እሞ ሕጂ ነዚ መርዓ ተቐቢልክዮ ዲኺ? ኣነ እሞ ካብ መዓስ ኣብየ ይፈልጥ? ዝበልኩምኒ እንድየ ዝገብር። ግን እቲ መርዓዊ ጥዑም ክኸውን ኣለዎ። ዋይ፣ ወላ ሕሱም ይኹን። ንዓኺ ረኺቡ ደኣ ከይፈተወ ባህሪኡ ይቕይር። ካልኣይ ከኣ ኩሉ ዝደለኹዎ ክገብረለይ ኣለዎ። ዝኣዘዝኩዎ። በፍንጭኡ እኹል ትሩፍ እኳ እዩ ዘለኪ። እስኺ ትእዝዚ፣ ንሱ ከኣ ኣለዓዕል። ስራሕ ገዛ ከኣ ኩሉ ናብኡ ምዃኑ ንገርዎ። ኣነ ዝኾነ ነገር ብኢደይ ክትንክፍ ኣይደልን እየ። እንታይ መጺእኪ ክትሰርሒ? ኣቦኺ እኮ ንስኺ ከይትሰርሒ ኢኺ እዚ ኩሉ ሃፍቲ ጥሪትኪ ዘሎ። እዚ ሰብኣይ እዚ ከኣ ንዓኺ ከም ሰብኣይክን ከም ሰራሕተኛ ገዛኽን። እዚ ጥንስን ሕርስን ዝበሃል ከኣ ንዓይ ከም ዘይምልከት ንገርዎ። ዋእ! እንታይ እያ ትብላ እዛ ቆልዓ? ጭራሽ ጥንስን ሕርስን ለ ካብዚ ወዲ እያ ትጽበ ኣላ። ከቢድ እዩ እኒኦ ነገሩ። እስቲ ንቐጽሎ። ዲና ጓለይ፣ እሱ ደኣ ንመን ክምልከት ደሊኽዮ? ንዕኡ። ማሚ፣ ኣነ ዝኾነ ክሰርሕ ኣይደልን እየ ምሽ እብለኪ ኣለኹ። እሱ ደኣ ሕጊ ተፈጥሮ እንዲዩ ዲኑ ጓለይ። እስኺ ጠኒስኪ ትሓርሲ፣ እሱ ኸኣ ደቁ የዕቢ። ኦኬ። ቆልዑ ምዕባይ ግን ኩሉ ናብኡ ምዃኑ ንገርዎ። ኣነ ዝኾነ ኣይሰርሕን እየ። ኣጆኺ እዛ ጓለይ። ደሓር ከኣ እኮ ኣቦኺ 1 ሚልዮን ሂቡ እዩ ሓዳርኩም ከውጻኩም። 1 ሚልዮን ጥራይ? ደሓን ደሓን እዛ ጓለይ። ተጎዲሉኩም ከኣ ንውስኸልኩም። ጽባሕ ንስኺ ትሕጎስሉ ኢኹም። ደሓን ንሪኦ። ደሓር ከኣ ዝደለኽዎ ጸብሒ ክሰርሓለይ ኣለዎ። ዲኑ ጓለይ፣ እዚኣ ደኣ ቀንዲ። ጠባዩ ከኣ ጥዑም ክኸውን ኣለዎ። ብዝኾነ ሓሪቐ ክሃርሞ ከለኹ ስቕ ክብል ኣለዎ። ብጭቕ እንተ ኢሉስ እባ ባይ ቪያ ከኣ ትብልዮ። ኣብ ሓደ ዓራት ከም ዘይንድቅስ ከኣ ንገርዎ። መመደቀሲና ኢና ክንድቅስ። ኣቲ ዲኑ ጓለይ፣ ሰብኣይን ሰበይትን ደኣ ኣብ ሓደ ዓራት እምበር ክድቅሱ ኣለዉ። ዘራኽብ ከኣ እኮ ብዙሕ ነገር ኣሎ። ተረዲኤኪ ኣለኹ። ኣብ ዝደለኽዎ ባዕለይ ይጽውዖ። ስርሑ ሰሪሑ ከኣ መደቀሲ ይምለስ። ደሓን እዛ ጓለይ፣ ከም ደለኽዮ ትገብሪ። እንቋዕ ጥራሕ እዛ መርዓት እንቋዕ ተሰማማዕኺ። ምናልባት ተጸሊኤ ከኣ ክገድፎ ምዃነይ ንገርዎ። ወይለኪ ጓለይ፣ ተጸሊእኪ ጥንጥን ኣቢልኪ ገዛ ክትመጺ እንታይ ትሕስቢ ኣለኪ? ሃገር ገር ዝብል ገዛ እኮ እዩ ዘለኪ። ኖ፣ ንሱ ክዳኑ ጠርኒፉ ይወጽእ። ንዓይ ከኣ ካልእ ሰብኣይ ተምጽኡለይ። ደሓን እዛ ጓለይ፣ ከይፈተወ በፍንጭኡ ክሕጉሰኪ እዩ። ኣይትጸልእዮን ኢኺ። በቃ ደሓን። ዝረሳዕኹ ካልእ እንተሎ ኸኣ ቀስ ኢለ ክነግረኪ እየ። ዋይ ድኒ ጓለይ፣ ሕጂ ኣቕሲንክኒ። እንቋዕ ደኣ እዛ መርዓ ተቐበልክያ እምበር፣ ቃሕ ዝበለኪ ኣዚ፣ ቃሕ ዝበለኪ ኸኣ በሊ። ኦኬ፣ ሕጂ ድቃስ መጺኡኒ ማማ፣ ክድቅስ ክኸይድ። ኧረ እዛ ጓለይ፣ ወላ ገልጠም ኣይትበሊ። ክድቅስ ጓለይ። እሺ ቤተሰብ፣ ቱለላ ብጣዕሚ ከቢድ እዩ። ከምዚ ዓይነት ሰብ ክተግኒ ኣይከኣል ኢለ ኣይሕሰብ ኢለ። ምኽንያቱም ጭራሽ ኩሉ ምግቢ ሰሪሑ ገለ ገይሩ ባዕሉ ክብላዕ እያ ትጽበላና። I don't know፣ ባምቡላ እያ ተግኔታ እሞ ንኣዘዘት ክኾነላ ልኽእል። ኤኒዌይስ፣ ሓሳብኩም ሃቡ ኸዝለ፣ ላይክ ግበሩ፣ ኮሜንት ጸሓፉ፣ ሃም ደስ ዝበለኩም። ላብ ልቕጽል ቪድዮና ንቐጽ። መንእሰይ ኣቦታት ኣዴታት ዝተቃየምክዎ ብዝገብሮ ነበርኩ ደቆጥዐኩም ብልበይ ይቕሬታ እብለኩም። እቶም ተቆጣዕኹም ሓንቲ ግን ኣላትና። ኣነ ካብዚ ሕጂ ሰዓት ምስ ዝኾነ ኤርትራዊ ክጻወት መብቲ ኣለኒ። ኣብ ዓደይ ፍትሒ ደሊ ኣለኹ። ህዝበይ ብሕጊ ብቅዋም መራሕ ህዝበይ የርሃዎ ዝብል ዝኾነ ኤርትራዊ እንተዓዲምኒ እቲ ዓቕመይ ክበርክተሉ ኣብታ ዳሱ ክኸይድ እየ። ከማይ እታ ውሳኔ ናተይ። ናይ ዝኾነ ውድብ ጸግዒ ኣይኮንኩን። ኣነ ናይ ህዝቢ እየ። ኣብ ጎኒ ሓቂ ደው ክብል እየ። ካልእ ኸኣ ጋዜጠኛ ናይል ወልደጊዮርጊስ ኣብ እስር ቤት ከም ትርከብ ተገሊጹ። ንዝሓለፉ ሰለስተ መዓልታት ኣብ እስር ቤት ዘላ እዛ ጋዜጠኛ ኣብ ከተማ ኣዲስ ኣበባ ከም ዝኾነ ድማ ተሓቢሩ እዩ። ክሳብ ሕዚ መን ኣሲርዋ ዝብል ግልጺ ዋላ እኳ እንተዘይኮነ፣ ኣብ ኣዲስ ኣበባ ምዃኑ ድማ ብኣፍልጦ ፌደራል መንግስቲ ክኸውን ከም ዝኽእል ይግመት። ፌደራል ፖሊስ ድዩ ዋላ ፖሊስ ከተማ ኣዲስ ኣበባ ዝብል ግን ክሳብ ሕዚ ዝተረኸበ ሓበሬታ ከም ዘየለ ወይ ድማ ግልጺ ዝኾነ ሓበሬታ ከም ዘየለ እዩ ዝግለጽ። እታ ጋዜጠኛ ቅድም ክብል ኣብ ድምፂ ወያነ ትሰርሕ ከም ዝነበረት ዝፍለጥ እዩ። ድሓር ድማ ኣብ ቲቢኤስ ቲቪ እውን ትሰርሕ ነይራ። ኣብዚ ሕዚ ሰዓት ድማ ኣብ ናይ ባዕላ ሚድያ ናይል ሚድያ እናሰርሐት ዘላ ጋዜጠኛ ምዃና ዝፍለጥ እዩ። ፕራይም ሚኒስተር ናይ ዩኬ ኪር ስታርመር ብመንገዲ ኤክስ ኣካውንቶም ገይሮም ሓደ መልእኽቲ ኣመሓላሊፎም ኣለዉ። ኣብ ዘመሓላሊፎሞ ዘለዉ ነዚ ዝስዕብ መልእኽቲ ኣመሓላሊፎም ኣለዉ። ናብ ዩኬ ብዘይሕጋዊ መንገዲ ክትመጹ ኢልኩም ከይትሓስቡ፣ እንተ ደኣ ጌርኩሞ ግን ክትእሰሩ ኢኹም፣ ተኣሲርኩም ድማ ናብታ ዝመጻእኩሞ ክትምለሱ ኢኹም ክብል ኣመሓላሊፉ። ነዚ መልእኽቲ እዚ ድማ ብመንገዲ ስደተኛታት ተኣሲሮም ኣብ ዩኬ ብዘይሕጋዊ መንገዲ ዝኣተዉ እናተመልሱ ከለዉ ዘርኢ ምስሊ ኣተሓሒዙ እዩ ዘርጊሕዎ ዘሎ። ዝሓለፈ ሰሙን ነዞም ክልቲኦም ከም ኣርእስቲ ብናይ ፍቕሪ ጉዳይ ነምጽኦም ኔርና ትዝክርዎም ትኾኑ። ሎሚ ከም ዝዘርግሓቶ እሳ ግን ተኣሲሩ ከም ዘሎ እዩ ትሳ ትብሎ ዘላ ንስማዕ እሞ። ሰላም፣ ከመይ ትቕንዩ? ሎማዓንቲ ድምፂ ክትኮኑኒ እየ መፂአ። ንቲዲኤፍ ኣማላይ፣ ንሃፍቶም ቲዲኤፍ ኣማላይ። ብሎማዓንቲ ዕለት፣ ዕለት 22 ወርሒ 12 2017 ብግእዝ ኣቆፃፅራ ወይ ከዓ ብናይ ኢትዮጵያ ኣቆፃፅራ ማለት እዩ። ደሊናካ ኢሎም ሰዓት 3 ካብ ገዝኡ ቀስቂሶም ወሲዶሞ ናይ ለይቲ ተኣሲሩ እዩ ዘሎ። ደጋፊ ህወሓት ኢኻ ኢሎም ኣሲሮሞ። ቲዲኤፍ ኣማላይ ቅድሚ ሕጂ እውን ወዲ ህዝቢ ኮይኑ እዩ ተጋዲሉ። ሕጂ እውን ወዲ ህዝቢ እዩ ዘሎ። ቲዲኤፍ ኣማላይ ወይ ሃፍቶም ወዲ ህዝቢ እምበር ናይ ማንም ውድብ ደጋፊ ኣይኮነን። ቲዲኤፍ ኣማላይ ሃፍቶም በዓል ቤተይ ናይ ህወሓት ደጋፊ ኣይኮነን። እሱ ወዲ ህዝቢ ጥራይ። ትማሊ ወዲ ህዝቢ ኮይኑ እዩ ተቃሊሱ፣ ሎሚ እውን ወዲ ህዝቢ እዩ። ናይ ህወሓት ደጋፊ ኣይኮነን። ግን ንምንታይ ከም ዝኾነ ሰዓት 3 ናይ ለይቲ ካብ ድቃሱ ትስዮም፣ ካብ ገዝኡ በቲ ለይቲ ኣውፅኦም ደሊናካ ኢሎም ናይ ህወሓት ደጋፊ ኢኻ ኢሎም ኣሲሮምዎ ኣለዉ። ኣነ ሰብኣየ ደጋፊ ህወሓት ኣይኮነን። በጃኹም ክልምነኩም ድምፂ ክንዎ ንሰብኣየ፣ ድምፂ ክንዎ ንቲዲኤፍ ኣማላይ፣ ድምፂ ክንዎ። ወዲ ህዝቢ እሱ። ፕሊስ ክልምነኩም። ሓውኹም እዩ። ንህዝቢ ኢሉ እዩ ትማሊ ዋጋ ከፊሉ፣ ሕጂ እውን ወዲ ህዝቢ እዩ። ናይ ህወሓት ደጋፊ ኣይኮነን እዩ። ድምፂ ኩንዎ፣ ተኣሲሩ ኣሎ። የቐንየለይ። ክቡራት ተዓዘብቲ፣ ከምዚ ክትሰምዕዎ ዝጸናሕኩም እዩ። ንዕኡ መዋፅኦ ይፍጠረሉ ማለት እዩ። እሳ እኳ ብጉዳይ ፖለቲካ እያ ትብል ዘላ። እንኳዕ እውን ካብቲ ዝለንቀነ ሪኢኹሞም ካብ ትግራይ ማእኸል ዓዶም ዝጭወዩ ሚልዮናት ኣሽሓት ዝሕተቱ ብዙሓት ርኢና ኣለና። እንኳዕ ካብኦም ኣይኮነ። ብጉዳይ ፖለቲካ እንተኾይኑ ግን ተስፋ ገብር እቶም ሰባት እውን ኣብ ሜድያ ስለ ዘለዉ ናይቲ ፖለቲካ ወገናት ነዚ ቪድዮ ይርእይዎ ይኾኑ ማለት እዩ። ካልእ ሸር ንበሎ፣ ላይክ ነዚ ቪድዮ ኣይንረስዕ ማለት በቲ ናይ ፍቕሪ ጉዳይ በቲ ናይ ሓዳር ጉዳይ ክንላገፅ ክንስሕቕ ንኽእል ኢና። ብኸምዚ ዓይነት ማእሰርቲ ናይ ደቂ ሰባት ግን ክንስሕቕ ክንላገፅ ፅቡቕ ስለ ዘይኮነ ብዝተኻእለ መጠን ድምፂ ተኾንናያ ኣይፅላእን እዩ። ክቡራት ተዓዘብቲ ንዕኡ ደጊመ ግን መዋፅኦ ፍጠረሉ ክብል ይደሊ። ኣየሰኣነና ጋዜጠኛ ነሽነሽ ካብ ሃገረ ጀርመን ይቐንየሉ። ያው ከምቲ ዝሰማዕኩሞ እዩ። ሃፍቶም መዋፅኦ ይፍጠረሉ። ኸዝለ ንሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀፃሊ ብልገራርሙና ሓደሽቲ ዝኾኑ ቪድዮታት ሒዘልኩም ክምለስ እየ። እስካብ ሽዑ ሰብስክራይብ እና ላይክ ብምግባር ናዚ ቻናል እዚ ናዚ ፍቕሪ ዝኾነ ቤተሰብ ኣባል ክትኾኑ ቤተሰብ ክትኾኑ ኸዝለ ይላቦ። ኩለኹም ሰብስክራይብ ገበሩ፣ ኩለኹም ላይክ ገበሩ። ፒስ ኣውት።